ሰላም ክብራት ተኸታተልቲ አገልግሎት ማእዘር ሰማይ ከመይ ቀኒኹም ኣለኹም ሰላምን ደሓንን ቀኒኹም ክትኮኑ እምነትናን ተስፋናን እዩ ክብራት ተኸታተልትና ሎማዓንቲ እምበኣር ምዛኸመይ ዝኣምሰለት ስድራ ኢና በዓል ጎይታና ኢየሱስ ክርስቶስ በዓል ትንሳኤ ከነኽብር ተኣኪብና ዘለና እንቋዕ ናብ ትንሳኤ ጎይታና ኢየሱስ ክርስቶስ በሰላምን ብድሓምን ኣብጽሓኩም እናበልና ከምቲ ኩሉ ግዜ እንገብሮ መጀመርና መደብና በጸሎት ክንፍልምና ምሳና ጸልዩ ርእስና ሁላትና ንጸሎት ነድንን ሓውና ዮናስ በጸሎት ክትከፍተልና ይሃ ጎይታ ይባረካ እግዚአብሔር አምላኽና ነመስግነካ ንስኻ አምላኽ ኢኻ እሞ ተመስገን ብንገብሮ ኩሉ እግዚአብሔር ሕጂውን ንዕድመካ ኣብ ህይወትና ንስኻ ኢኻ እግዚአብሔር ዋቦ ስለ ኩሉ ነገር ስብሓት ንስምካ ይኹን ስለዚህ ክቡር ዝኾነ እግዚአብሔር ናይ ትንሣኤ ሓይሊ ነመስግነካ ኣለና ጎይታ ብስም ኢየሱስ ክርስቶስ ስም ዘበናትና ዋው ሃሌሉያ ዝተቀየረ ክኸውን ወአምላኽ ሰናይ ነገር ክኸውን ብስም ኢየሱስ ክርስቶስ ንዓኻ ኣሕሊፍና ንበካ ስለዚህ ግዜ ዝተመስገን ስለዚህ ፕሮግራም ነመስግነካ ዋቦ ዓቢኻ እሞ ተመስገን ብስም ኢየሱስ አሜን ጎይታ ይባርካ ዮናስ ሓዊ ከይመስገናኩም ክንሓልፍ ኣይንደልን ኣብዚ ስቱዲዮ መጺኹም እዛ መዓልቲ እዚኣ ምሳና ክትዝክርዋ ወይ ድማ እዛ መዓልቲ እዚኣ ምሳና ክትሓስብዋ ፈቃደኛታት ምዃንኩም ብስም ቴሌቪዥን ኣገልግሎት ማእዘር ሰማይ ይቀኒልና ይብል ዮናስ ሓዊ ባዕልኻ ዶ ከተላልየና ዛ ፋሚሊ ዞም ደቅና መነመን ከም ዝበሃሉ ኦኬ መጀመርታ ክብርን እግዚአብሔር ይኹን በምክንያት ትንሣኤ ብዝተገብረልና ዕድመ ንአገልግሎት ቴሌቪዥን ማእዘር ሰማይ ብልቢ እናመስገንኩ ስመይ ዮናስ ፍረዝጊ ይባል በዓልቲ ቤተይ ሳምራዊት ወልደዝጊ በኽሪ ወደይ ኢዮቤድ ዮናስ ሱሳን ኔሄምያ ሻሎም ኢዩኤል ይባሃሉ እግዚአብሔር ይባርክኩም በጣም ደስ ዘብል ቤተሰብ ጎይታ ይባርክኩም እስከነ ሳምሪ ከሐታ አምላኽ መስገን ነቲ ህይወቱ ከፊሉ ህይወት ክበና ጎይታ ኢየሱስ ካብ ናይ ዘለዓለም ጥፍኣት ናብ ናይ ዘለዓለም ህይወት ዝጸዋዕና ጎይታ እሞ በዛዕለት እዚኣ እታ ዓባይ ፍቅሩ ዝገለጸልና እግዚአብሔር አቦ ከመስግኖ ይፈቱ ቀጥለ ነዚ ዕድመዚ ዝገበርኩምና አገልገልቲ ማእዘር ሰማይ እግዚአብሔር ይባርክኩም እና አነ ካብ ጎይታ ዝተቀበል ኩሉ ካብ አመንት ስድራ ቤቴ ተወሊደ ማለት አደይ ምስ ስድራ ቤታ አመንቲ ክርስቶስ እዮም እና ሓደ መዓልቲ ድማ አነ ማለት ፍቅሪ አምላኽ ኣብ ልበይ ክፈስ ጀሚሩ ካብ ሕዋተይ ወፅያ ከዓ ምስ አመንቲ ሕዋት ክሓብር ጀሚረ መስቀል ህይወት ቤተክርስቲያን ኣትገሊዛን ማለት እዩ ጎይታ ይባርክ እንዴ ዓመት ኮይኑሎ 2003 ጎይታ ዝተቀበል ኩሉ ኦኬ ግዜ ነይሩ ጎይታ ይባርክ አሜን ሓውና ዮናስ ከዘማራ ዮናስ ሓዊ ንስኻ ማዕሲኻ ናብ ጎይታ መጽኻ ከመይ ነይሩ ማጻጻኻ እግዚአብሔር ይመስገን ኢየሱስ ክርስቶስ ጎይታ እዩ ሽሕን ቻዓተሚትን ተሳዓን ቻዓተን ናብ ጎይታ መጽ ክመጽእ ከለኹ ኣብታ ዝተወለድ ኩላ ዓዲ ኣብ ዛገር ብምርና ተመዲበን ሰርሓ ዝነበራ መምሃራን ኣብ ጎረቤትና ተኻሪን ፕሮግራም ነይርወን ስርዕ ዝኾነ ፕሮግራም ተኣወዝ ነበረ መንእሰይ በት ዝገብራሉ ዝነበረ ዕድመ ይእከብ ነይሩ ኣነ እውን ከም ኩሉ ሰብ ናብኡ ናፍቲ ዕድመ ኸይደ ማለት እዩ ኣጅ ብንጹር እኳ እታ ዕለት እንተዘይዘከርክዋ ግን ካብታ መጀመርታ መዓልቲ ኣፍታ ቤት ወይ ካብቲ ናይ ሕዋት ዝግበር ዝነበረ ፕሮግራም ካብ ዝሰጎም ኩሉ ፕሮግራም ኣቋሪፀ ኣይፈልጥን ስለዚህ ሽሕን ቻዓተሚትን ተሳዓን ቻዓተን ወርሕ 4 ከባቢ ንጎይታ ተቀቢለ እግዚአብሔር ካ ክሳብ ሕጂ በመሕረቱ ይጓስየና ኣሎ እግዚአብሔር ይባርክ እግዚአብሔር ይባርክካ ብጣዕሚ ባህ ዘብል እዩ አምላኽ መስገን ደቅኹም ኩሎም ኣመንቲኦም
أمنتيهم إحرى يونس أبون كلها كم إنه فلتو زاس درابيتي بزح كلبت كم زبلت دحيا على مو كابس مرا بخمية وتسعة كمية حليفاتو كل نجر اسكت نجرنا متما بدحري أدسا بزح نجر نيريو كمي وجههم تايقات من يرفتي كيدهم እግዚአብሔር ይመስገን ነገራት ክመጽእ ከሎ ወይ መከራ ክመጽእ ከሎ ልዕሊ ከሎ እግዚአብሔር ምሳኻ ስለ ዝኾነ ብጎይታ ብጣዕሚ ይሕጎስ እግዚአብሔር ይመስገን ካብ ኣስመራ 2018 ኢና ንካርቱም ኣቲና ኣብ ካርቱም ምስ ብርሃን ህይወት ቤተክርስትያን ቸርች ንሓብር ነርና ጽቡቕ ዝኾነ ኣገልግሎት ጽቡቕ ዝኾነ ምንክብኻብ ብዝኾነ ነርና ማለት እዩ እግዚአብሔር ይመስገን ሱዳን መንፈሳውነት ኣዝዩ ጥዑም እዩ ናይ ፍቕሪ ቦታ እዩ ኮይኑ ኣብ ዝናይ ሱዳን ኩነታስ ኣብ ዝጀመረሉ ግን እቲ መከራ ካብኡ እዩ ዝጅምርቲ ዝኸበደ ነገር ማለት እዩ ቀዳም ድሮ በዓል ፋሲጋ እዩ እቲ ኩናት ተኸፊቱ ካብታ ቀዳም ንሮብዓ ከዓ ታ ንቕመጠላ ዝነበርና ቤት ብኸቢድ ብረት ተሃሪማ ማለት እዩ እግዚአብሔር ግን ሓለውኡ ብጣዕሚ ከምዚ ኢለ ክገልጾ ኣይክእልን ኣብታ ግዜ እቲኣ ንግሆ ናይቲ ከባቢ ኤሌክትሪክ ተቆሪጹ ስለ ዝነበረ ማይ ከምጽእ ኢለን ናብቲ ጎደና ምስ ወጻኹ እቲ ህዝቢ ስቕ ኢሉ ይንቀሳቐስ ናብ ካልእ ቦታ ገጹ ይኸይድ ሽዑ ምስ ተመለስኩ ናብቲ ቤት ሓሲበ ኣብ ውሽጠይ ከዓ ከምዚ በቃ ንኽወጹስ ዝደፍኣኒ ሓይሊ ነይሩ እዚ ከዓ ናይ እግዚኣብሔር ምሕረት እዩ ማለት እዩ ሽዑ ሳምራዊት ለማዓንቲ ካብ ዝቤት ወፂና ንውዓል ዝብል ሕቶም ሰቕረብ ኩላ ሳምራዊት ሽዑ ነዚ ህፃን መጀመርታ ነብሶ ጸር ስለ ዝነበረት ቁርብ ከምዚ ናይ ጥዕና ጽቡቕ ኣይነበረትን ከምዚ ኢላ ከለኹ ክኸይድ ኣይደልን እየ ትብለኒ ኖ ክንወፅእ ክንክእል ኣለና ወላተን ራሻ ዝበሃላ ናይ መንቀሳቐሲ ባጃጅ ዝበሃላ ማለት እዩ ተቋሪጹ ስለ ዝነበረ ቀስ እንዳበልና እንዳዕረፍና ክንከይድ ኢና ብዝብል ድፊኢት ካብቲ ገዛ ክንወፅእ ክኢልና ማለት እዩ ወፂና ሰላም ትበሃል ብርኽቲ ሓፍትና መዘምራን ምሳይ ተገልግል ዝነበረት ቅድሚ ምብጋስና ይድውለላ መርሓባ ትብለና ማለት እዩ ምሳና ዋዕሉ ትብለና ኣብኡ ኬድና ምስቶም ኣሕዋት ጽቡቕ ዝኾነ መዓልቲ ምሶም ውዒልና ከባቢ ሰዓት 4 ናይ ምሸት ይኸውን ሽዑ ኣነ ድሃይ ገዛ ገይረ ክኸይድ ክገብር እሞ ፀሓይ ምስ ወልወለ መፅአ ክወስደኩም የሰዓ 6 ከባቢ ገለ ይብሎም በዚ ተሰማሚዕና ንኸይድ ኣብ ገዛ ምስ ከትኩ ፍጹም ክመፅኹም ዘይብሎም ኣብ ውሽጠይ ዝኾነ ስምዒት ይስማዓኒ ማለት እዩ ሽዑን ሰላም ምሳኽ ተሓደሩ ታሽግር ኣለዎ እዮም ብላ ንመጀመርታ ግዜ ኣብቲ ግዜ እቲ ካብ ገዝኦም ወፂኦም ዝሓድር ዘሎ ማለት እዩ ሽግር የብለይና ዓይዳ ወሸለ ትብለኒ በቃ ንሳምራዊት ከዓ ደወል ኣቢለ ሕደሩ ኣይትምፁ ብድብድብታ ማለት እዩ ብኸምዚኣ ካብታ ገዛ ይወጡ ምሸት ሰዓት 10 ተደሪና ናብ ገዛ ከምዚ ኮሪድዮ ኣለዎ ናብቲ ኮሪድዮ ኮፍ ኢልና ምሳና ተኻሪቲ ነይሮም ካልኦት ኣብቲ ኮሪድዮ ኮፍ ኢልና እንዳዕለልና ከለና ክርዳእና ኣይከኣለን ከቢድ ብረት መፂኡ ነዛ ገዛ ይውዳኣ ማለት እዩ በቲ ዝነበረ ሓስያ ኣብቲ ቤት ኣብኡ እንተዝነብሩ ወላ ሓደ ክትስእ ከም ዘይክእል ተረዲአ ማለት እዩ እግዚአብሔር ግን ካብ ንግሆ ኣትሒዙ ምንክብኻቡ ብጣዕሚ ይገርመኒ ማለት እዩ ብኸምዚኣ ካብታ ዝነበረት ከባድ ዝኾነት ኩነት ክወፅ ኽኢሎም እቲ ዝነበረ መደቀሲ ናቶም ይኹን ተዓራት ይኹን ኩሉ ከም ዘይነበረ ይኾይኑ ማለት እዩ ስለዚ እግዚአብሔር ክሳዕ ክንድዚ ምጥንቃቑ ኣብ ልዕሊና ዓብ ምዃኑ ናይ እግዚአብሔር ምሕረት ከምዚ ኢለ ክገልጾ ኣይክእልን
ድሕሪ ሰሙን ይኸውን በቃ ትኩነታት ናበርታ ምስከደ ንጁባ ክንወፅእ ንብገስ ስቲል ናው ኣብቲ ገዛ مستملسنا خمزي قال ነገር ክንጠራነፍ ኣብ ውሽጠይ ፍጹም በቃ ሰላም ይስን ሳምራዊት ከምዚ ይኸውን ኣለኹ ምስ በልክዋ ኸዓ እማቕረብ ደይንጸንሕ ትብለኒ ማትዩ ካብታ ግዜቲያ ክልተ ወርሒ ሙሉ ኣብ ካርቶም ጸኒሕና ኩናት ከሎ ማትዩ እዚ ኸውን ከሎ እግዚኣብሔር ግን በብዙሕ ነገር ረዲኤት ይረዳእና ነይሩ ማትዩ ሓንቲ ሓፍቲ ነይራ ፓስፖርት ናትከስ ክትገሽለኺ ኣለኪ ኢሎማ أسمير حفتنا نابز متيان إيران إثيوبيا ماتيو شعنا عامز دول كلها كم تازل لخيان أفتا بيتسو تبلنا ماتيو تا جزاء دك أيتو ملسوان تا استهار متجزاء أبتا دا أسمير حفتنا جزاء رخيمنا أو تنحنا تنزنا تنحنا ين معلتات أجزي أبهر ردينا ننابز جزنا أغنينا متما نكلتشان أسران سلستان وقلت 10 شعاته ورحش الدشتي كابتن زنبوركم وانو متما بمتاي متيهم كاو أوتوس عداليوم نيروم السودان نقوله حزبي كواتس كم زلوا أوتوسات تدالوا نيران سلازي يمكن واتس خلنا بأوتوسينا وتينا متما أتينا ماتيو متما خا كم تتصنع تتصبنا يو أيتن حنان بتعمي بزح مكرا زلو عدي ماتيو كاب متما نبت معسكر كناتو سلازلنا معسكر كمر متينا ماتيو معسكر كمر بتعمي كبد زبالة بوتايو تبوتات راح زي كونه ولا تهزبون نتهزب تحت خلها كما يزبالة كتريو خلها بعينتها بتعمي تصبغ زخونه بوتايو سلامتا يوم እንስሳታት ኣብ ዝቦታ ዘየለው ዝብል ሕቶ ክሳብ መስተቀረብና ሎም ተም ህዝቢ ኣራዊት ሰብ እምበር ኣራዊት እንስሳ ኣብ ዝቦታ ኣይቀመጥን እዩ ዝብል ምላሽ ካብቲ ክፍኣት ናይቲ ቦታ ዝተላዕለ ማትዩ ኣብ ቅድሚኻ ንቴሌፎን ዘይጠቅም ገንዘብ ክብሉ ሰባት ክቀተሉ ከለው ሰብ ኣብ ዘበነይ ብዳርባ ኣምኒ ስቂልካ ክጭፍለቕ ሪኣ ይፈልጥን أبناء بعل بقولوس لك وانجيل كشوفلا قينات زانتان سمع ماتيو أبز بوتها زين نحنت تليفون كلك صاب بدا بتنقول تاتيهم زشوفلا وان سمعتيو بخمس خاني أبتو بوتانا وحيد قمتنا سامراويت نبصو صار سلازوات ببزح نجار نشجر نيرنا قال لي لايكونن نبصو صار كون كعم مدري كدك الساب جكا أمو مستي مچم እግዚአብሔር ረዲእና ግን بسلام ክትጋላገል ኪኢላ በርዶዝ በልኩሉ ጊዜ ኔሮብቲ ጊዜቲ በህይወት ተሰርፍ ተኸውን ዞም ደቀይ እንዳበልኩ ብጣዕሚ ብል ነይረ ይጸልይ ነይረ ማአትዩ ጎይታ ረዲእን ግን በቃ ነፍሳን ውልዳን بسلام ክትጋላገል كيلا في وقت ماتيو تمكرا كم زندا بلا يقصل مالتيو كويتا يباركا يوناسي هجي حنقنق يبلوم هلو يخون سمعتنا مو اسكي نازم دقنا خا كتحلف ابي اخذي تمهاري كندك فلي اخذ تمهاري يخزلهم في اديس ابا هو مهاري دمهار له بوتها معرف اكاديمي زبال أو إذا مهار روعك فلها أمار. بتخرسيان كتقلقلو ده؟ هو بمزمور قلقلي. أبناء هتصانات. هو نفعتي قالي. شالو قالك أبيت مهاري. سست. إيه؟ سست. نفعتي سالت. قالوا حول. أبي خط مهار كنديك فلت مهار. أنا زمهار معرف أكاديمي. معرف أكاديمي؟ كأي كفلي هي. يعني كهودي هبو. زمهار اللغوتا معرف أكاديمي بال. زمهار الدرجة حمشي كفلي. سايز ودي راي. ويتا يبارككم زمدقي.
حراينا نبخخ ملسي يوناس حوي أب السودان أب تشرش انت عينة أقل قلوت نيروكا كان أيك كاب عدني خلني قولوا تحس كيا حوازها مقصاركوا زي تصبغ تخانو ببحلنا እግዚአብሔር ይመስገን ካብ ኤርትራ ክንወጽ ከለና 3 ወልዕት እዮም ነይሮምና ኣብ ሱዳን ኣብ ማዓስከር ሻሎም ኣብ ማዓስከር ኩማርካ ዩኤል ተወሊድ ማለት ክብሪ እግዚአብሔር ይመስገን ኣብ አብየንት ቤተ ክርስቲያን ይኻ ተገልግል ነርካ ብርሃን ህይወት ቤተ ክርስቲያን ዘገልግል ነይረ ኣብ ጅሬፍ ማለት እዩ ካርቱም በመዝሙር ካ የገልግል ነይረ ማለት እዩ መዘምራን ኮይነ የገልግል ነይረ በኸምዚ ወይሳይ ባረካ አሜን ናብ ሳምሪ ከመለሴ ሳምሪ ከመዴታት መጠን መቸስ ጥርንፍ ምባል ገዛና ናይ ዴታትና እዩ ከም አማኒት ካ ምስ ደቅኺ ምስ በዓል ቤትኪ ናይ ቃል አምላኽ ናይ ጸሎት ጊዜ አሎዶ አምላኽ መስገን እግዚአብሔር ረዲና ሕጅኮ ኦርብ ምስ ዝነበረ ኩነታት ካብ ሱዳን ጀሚርካ ናብራ ናይ ማዓስከር ቁርብ ከምዚ እቲ ዝነበርና ጽቡቕ ልምዲ ከምቲ መጀመርታ አይኮነን ክብል ደፍር ማለት እዩ አምላኽ መስገን ሕጂ ግን እግዚአብሔር ረዲና ናይ ቃል አምላኽ ጊዜ ናይ በሓደ አለና ከዛ ማለት ይመስለቅና ጎይታ ይባርክኩም ሞ ዮናስ ሓውና ቆርሰልና ዶ ናይ ቁርስውን ጊዜ ክንገብር ክብራት ሰማዕትና ከምዚ ክትሪእዎ ዝጸናሕኩም እዛ ቤተሰብ ዚኣ ብኸመይ ዝበለ ጋዕገልጥም ሓሊፋ ግንከ ሓላዊ ስለዚ ተኸስጥራይ ከም ዓይኑ ቢልየን ዝሕሉ አቦ ስለዘለዋ ጥራይ بسلام نابزي متيالا أملاخ مسكن كمزيلنا بمرأيكم لما نحن أزينا أينا النحقوس هجي حاولنا يوناس كتقرسلنا أخذ أرسي دحربون كأشعو على كلون أي ويتا يباركم تاتي سقيلة زخدلو مسألاتي تحيس زخدلو نقصر تحصليلة زخدلو منفسو اليوم عوشت كوينو زبس أدني حكي حادثو كبعتو يوم عوشت كوينو ززمرني ممرسو استمانيو مركبي كتو ويتاهي وتاي أمان بيزلو عجزتني حفرت حيل موت أصنعو تحزو زي كالت نايتن ساين قوس يسوس يبينو ينبر بما نبغيمو نايتن ساين قوس يسوس يبينو ينبر بما نبغيمو تنسي هيو
تنسيو يلنا بمقابر تنسيو يسوس تنسيو أما كالموتات عينبرن حيلي موتات نيعو كحزوي كالن أما كالموتات عينبرن حيلي موتات نيعو كحزوي كالن ناي فاسيكا قنشل زي ترخبو عبر بمسوات رسون حتيات زسعر سلاتو رقيتو بتحت اقرو عواتي بنا عاريقون بكبرو سلاتو رقيتو بتحت اقرو عواتي بنا عاريقون بكبرو هياويو هياويو يسوس هياويو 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 يسوس هياويو هياو هياويو هياو هياويو هياو هياويو يسوس هياويو بموت زي تخلكلك بزي حالف حيلي يوت كاهن زخونك حنسانا حوار انتفت ميلو نمد حنقير وديقن قام زي بلو حنسانا حوار انتفت ميلو نمد حنقير وديقن قام زي بلو نقارو تنسايهو نخلو ينقر تنسايهو أب كله نقارو تنسايهو نخلو ينقر تنسايهو أب كله يلن كم يسوس نموت السعارة يلن كم يسوس حوت زبسارة يلن كم يسوس نسيو الوريدو يلن كم يسوس مركوز مارخة يلن كم يسوس نموت السعارة يلن كم يسوس حوت زبسارة يلن كم يسوس نسيو الوريدو يلن كم يسوس مركوز مارخة يلن كم يسوس يلن كم يسوس يلن